ብረት ምሽ ነይርኒ 132 ብረት ወሲኾምለይ። ክልተ ብረት ወሲኾም ኣርባዕተ ብረት ንዓዲ ቋላ ተሃርሙ ኢሎምና። እዋ፣ እወ፣ ክንደይ ቡምባ? 10 ቡምባ፣ 40 ቡምባ ማለት እዩ። ናይ ኣርባዕቲኡ። 40 ቡምባ ተሃርም ተባሂሉ፣ ኣነ ሕጂ ናቶም ጠርናፊ እየ ዘለኹ፣ ናይ ሓይሊ ስለ ዘለኹ፣ ነቶም ኣርባዕተ መራሕቲ መሳርዕ ነናቶም ቡምባ 10 ቅርቡ ብሎም፣ 10 ቅርቡ፣ ርሕቀታ፣ መኣዝና፣ እንታይ ዓይነት ቡምባ ክትኩስ ከም ዘለካ፣ ኩሉ እዚ ኣዳልየ ርሕቀት ጥራይ ድቦም ኣነ። መዝገብ ባዕለይ ሒዞ። ሽዑ ትኮስ። ምስ ሃብናዮም፣ ዝገርመካ፣ 10 ቡምባ እቶም ሰለስተ ክትኩሱ ከለዉ፣ እቲ ሓደ 15 ተኩሱ። ምስቲ ቶክቶክ ስኢልካ ኢኻ ተኩስ፣ እቲኻ፣ እተን 10 እየን ብሓንሳብ ክትኮሳ ከም ዘለወን ተባሂሉ፣ 15 ተኩሱ። እዚ ወዲ ማቴላ ዝብልዎ ሰውኢ እዩ። ወዲ ማቴላ ዝብልዎ ባዕሉ መድፍዓጂ፣ ባዕሉ ጉረሳይ። ሓይሊ ሙሉእ እዩ ነይርዎ። ብኸምዚ ሕጂ ንዓዲ ዋዕላ ደብዲብናያ ኮይና። ብቕድሚ ገዛ ገርላስ ዝነበረት ደብዲብና፣ ብድሕሪኡ እቲ ኲናት ስለ ዝዓረፈ ተዓዊትናላ ጥራሕ እኒኣ። መዓት ኣንዲድና፣ መዓት ኣቃፂልና፣ መዓት ነዲዱ፣ መዓት ኤምዳዳት ረኺብና። መዓት ሰብ ረጊፉ። ደፍረካ ኣብ ኣኸ ኣርከባ ዝበለካ። ንመርዛን ቀርንኻ ሰሓሎ ነገርካ ዝደሊ። ክንደይ ኣሽሓት ቡምባ ተኩስና ኣብኣ፣ በዚኣ እግሪ መኸል ከኣ ተዓዊትናሉ። እግሪ መኸል ነቲ ሰራዊት ከማን መኪና ጌርና ንዑ ረእይዎ እቲ ሬሳታት ናይ ጸላኢ ተባሂሉ፣ ነዛ ኩላ ነታ ሓይሊ ናተይ ነበረት፣ እታ ዝሰራሕኩሞ ንዑ ረእዩ ተባሂሉ ኣርኢናዮም። እግሪ መኸል ታንክታትን እታ ሓየለት ክስታይ እያ ነይራ። መዓት ታንክታት ተቓጺለን፣ ሬሳ ንሬሳ ኮይኑ፣ ኣግላይ ኣብኡ እያ ተሪፋ። ኣግላይ ትበሃል ናይ ኣምሓራ ዝነበረት፣ ናይ ትግራይ ኣብኡ እያ ተሪፋ። ብኸምዚ ሕጂ እግሪ መኸል ቀሊል ኣይነበረን። ሃሊኽና ኢና። ከም ምህላኽ ግን ተዓዊትና ኣላ። ኣርሓ ጸባ ጸደም መውትካ ከሎ። እታ ትገርመኒ ነበረት ግን ደቂ ኣንስትዮ ሲ ማዕረ እቲ ወዲ ተባዕታይ ነቲ 85 ኪሎ ስከምኦ ነይረን። እዚኣ ትገርመኒ ነይራ። ጓል ኣንስተይቲ ሲ ቁሩብ ኣብቲ ሓይሊ ሲ ድኽም ዝበለት እያ ኢልና ምሽ ንሓስብ ነይርና፣ ልዕሌና ከማን ዝስከማ ነይረን። ኣብነት ሕጂ ግርማዊት ዝብልዋ ኣላ ኣብዚ ናይ ዞባ ማእከል ተቆጻጻሪ። በዓል እሳ፣ በዓል ግምጃ ዝብልወን። ብዙሓት ኮታ በዓል ክራዝ ንብላ ነይራ፣ ለምለም ዝብልዋ በዓል ክራዝ ዝብልወን። ነዚ 130 ዝስከምኦ ነይረን። 85 ኪሎ ጓል ኣንስተይቲ ካበይ ናበይ እካ ተሰኪማቶ ትኸይድ? ኣብ ነቲ ብረት፣ ነቲ ቡምባ ክትኩዕት ከለኻ ማዕሬና ድኩዕታ ደቂ ኣንስትዮ ነይረናና። ዝኸበርኩምን ዝኸበርክንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ግዜ ምስ መጀር ኣብርሃም ገብረወልድ ናይ 78 ገዲም ተጋዳላይ ኣብ መካናይዝድ ሙሉእ ዕድሚኡ ዘሕለፎ ምስኡ ዘካየድናዮ ተሪኽናልኩም ነይርና። ሎሚ ድማ ክትከታተሉና ደጊምና ንዕድመኩም። ስለ ምክትታልኩም ከኣ ነመስግን። ሰናይ ምክትታል። ናይ ታሕጓስ መዓልቲ እንድያ ናጽነት። እወ፣ ዘሊልና። ብድሕሪኣ ከምኣ ተሓጒስካ ዶ ትፈልጥ? ብድሕሪኣ እንታይ ከምኣስ ኣይተሓጎስኩን። ኣይተሓጎስካን። ክትመጽእ ኣይትኽእልን። እወ፣ ምስ ናጽነት ዝወዳደር የለን። ዋላ ዝተፈላለየ ታሕጓስ ኣሎ፣ ኣይተሓጎስኩን፣ ኣይተሓጎስኩን፣ ኣይተሓጎስኩን ብዙሕ። ድሕሪኡ እውን ናጽነት ምስ መጸት ተጻብኦ ሃገር ቆይማ፣ ልኡላውነታ ኣረጋጊጻ፣ ናጽነት መጺኡ፣ ባንዴራ ማዕረ ህዝባ ተተኺላ፣ ረፈረንደም ተኻይዱ፣ ዓለም ፈሊጣና። ቁሩብ ከኣ ኣርባዕተ ሓሙሽተ ዓመት ምስ ጸናሕና ከኣ ተጻብኦ መጺኡ። ብደቡብ ማለት እዩ። ኩሉ ከኣ ከቲቱ ማለት እዩ። ዝተጣየሰ ተጋዳላይ፣ ኣባል ሃገራዊ ኣገልግሎት ከኣ ዕድሚኡ ኣርኪቡ ከኣ ግዲኡ ኮይኑ ከኣ ኣርኪቡ። ዝሰንከለ እውን ከይተረፈ ኣነ እውን ክጎይ ኢሉ ኩላ ምውፋር እያ ነይራ። ዳርጋ ምውሃድ ከማን ኣይነበረን። ገሊኡ ሲ ስቕ ኢሉ ኣብቲ ግንባር ይድራኸብ ነይሩ እሞ፣ ንስኻ ኣብቲ ኩነታት ናይ ወራር ወያነ ከመይ ነይርካ? ወራር ወያነ መራሕ ሓይሊ እየ ነይረ ኣነ። መራሕ ሓይሊ ናይ 130 እየ ነይረ። ኣብታ ቀዳመይቲ ናይ ባድመ ካብ ከረን ኢና ነርና ንሕና ጁፋ ድብልዎ ቦታ። ያላ ኣርክብ ምስ ተባህለ ክልተ ብረት 130 ሒዘ እየ ኣነ ንባድመ ከይደ። ኣብኡ ኣብ ባድመ እታ ቀዳመይቲ መጥቃዕቲ እስካብ ሽራሮ በፂሕናሉ ነበርና። ብጣዕሚ ፅቡቕ ኢና ውዒልና። ሙሉእ መዓልቲ ክንትኩስ ውዒልና። ኣይተኮስናየንን ከማን ኣምሓራ። ዳርጋ ናተይ ናይታ ሓይሊ 230፣ ብየማናይ ከዓ ናይ መንግስቱ ዝበሃል ከዓ 230፣ 430 ሒዝና ኢና ባድመ ነርና። ስለዚ ኣብዚ ናይ ብሓቂ ዓቢ ታራ ዝነበሮ 130 ነይሩ። ኣብኣ እቲ ውግእ ውዒልና፣ እታ ክስታይ ቀልጢፋ ዓሪፋ። እታ ውግእ ዓሪፋ፣ ብድሕሪኡ ናበይ ከይደ? ፅብራ ድብሎ ቦታ ብታሕቲ፣ በዚ መረብ ሰቲ። ድሕሪት፣ ድሕሪ ገዛ ገርህላሰ ድብልዎ። ናብኡ ወሲዶምና። ናብኡ ክወስዱና ከለዉ ሕጂ እንታይ እያ ነይራ? ታርጌት ሂቦም፣ ርሕቀታን ገሊኣን ሂቦምና። ናበይ ንኽንሃርም? ንዓዲ ዋዕላ። 130 ስለ ዝኾነ ክሃርሞ ክእል እየ። ዓዲ ዋዕላ ተባሂሉ ካብ ፅብራ፣ ፅብራ ድሕር ኢላ ከባና ኣብቲ ቅድሚኣ ነርና። ክልተ ብረት ምሽ ነይርኒ 130፣ ክልተ ብረት ወሲኾምለይ። ክልተ ብረት ወሲኾም ኣርባዕተ ብረት ንዓዲ ዋዕላ ተሃርሙ ኢሎምና። እዋ፣ እወ፣ ክንደይ ቡምባ? 10 ቡምባ፣ 40 ቡምባ ማለት እዩ። ናይ ኣርባዕቲኡ። 40 ቡምባ ተሃርም ተባሂሉ፣ ኣነ ሕጂ ናቶም ጠርናፊ እየ ዘለኹ፣ ናይ ሓይሊ ስለ ዘለኹ፣ ነቶም ኣርባዕተ መራሕቲ መሳርዕ ነናቶም ቡምባ 10 ቅርቡ ብሎም፣ 10 ቅርቡ፣ ርሕቀታ፣ መኣዝና፣ እንታይ ዓይነት ቡምባ ክትኩስ ከም ዘለካ፣ ኩሉ እዚ ኣዳልየ ርሕቀት ጥራይ ድቦም ኣነ። መዝገብ ባዕለይ ሒዞ። ሽዑ ትኮስ። ሳብናዮም፣ ዝገርመካ፣ 10 ቡምባ እቶም ሰለስተ ክትኩሱ ከለዉ፣ እቲ ሓደ 15 ተኩሱ። ምስቲ ቶክቶክ ስኢልካ ኢኻ ተኩስ፣ እቲኻ፣ እተን 10 እየን ብሓንሳብ ክትኮሳ ከም ዘለወን ተባሂሉ፣ 15 ተኩሱ። እዚ ወዲ ማቴላ ዝብልዎ ሰው እዩ። ወዲ ማቴላ ዝብልዎ ባዕሉ መድፍዓጂ፣ ባዕሉ ጉራሳይ፣ ሓይሊ ሙሉእ እዩ ነይርዎ። ብከምዚ ሕጂ ንዓዲ ዋዕላ ደብዲብና ኮይና። ብቅድሚ ገዛ ገርላሰ ዝነበረት ደብዲብና፣ ብድሕሪኡ እቲ ኲናት ስለ ዝዓረፈ፣ ተዓዊትናላ ጥራሕ ነይራ። መዓት ኣንዲድና፣ መዓት ኣቃፂልና፣ መዓት ነዲዱ፣ መዓት ኤምዳዳት ረኺብና። መዓት ሰብ ረጊፉ። ብከምዚ ሕጂ እተን ኣርባዕተ ብረት ኣብኣ ገዲፈ ናበይ ይቕየር? ንጁፋ እንደገና መፅየ። ንጁፋ መፅየ፣ ኣብ ጁፋ እታ 131 ሓይሊ ፀኒሓትኒ። ኣብኣ ከላ ናይ እግሪ መኸል እያ ትራኸብ። እግሪ መኸል ክመፅእ እዩ ምስ ተባሃለ፣ ሕጂ ካብ ጁፋ እንደገና ናብ እግሪ መኸል ኸይድ ኣነ። ናብ እግሪ መኸል ኣርባዕተ ብረት ሒዘ ኸይደ። ኣርባዕተ ብረት እንታይ ይመስለካ? እዚ ዳሕራይ ክሳይ ትገብርሉ በዓል ሚካኤል ፍሳየ ደመሓይሽዎ። ደመሓይሽዎ 130 ሲ ኣብ ናይ ዶዞር ሰቒሎሞ ነይሮም። ድሕርቲ ትፈልጦ ኮንካ ኣሎ። ኣብ ዶዞር ዝተሰቕለ ኣርባዕተ ብረት ሒዘ እግሪ መኸል ኸይድ። እግሪ መኸል ኣብ ጎልጎል እየ ዓሪደ ኣነ። ቦታ ረአ ኢሎምኒ፣ ቦታ ሕጂ ጎልጎል እያ ኩላ ናይ እዛ ሃዘሞ። በየን ቁሩብ ረኺበ በውሓ ትበሃል ቦታ፣ ድሕሪ ውሓ ቁሩብ ፅግዕ ዝበለት ቦታ ኣብኣ ንረክብ። ኣብኣ ታርጌታት ንኣስር። ሕጂ ይቀራረብ እቲ ናይ እግሪ መኸል። ክልተ ብረት እንደገና ወስኹለይ። ኣርባዕተ መስርዕ እየን ዘለዋ። ክልተ ብረት። እዚ ክልተ ብረት ሕጂ ልዕሊ ዓቕምና እዩ። ምኽንያቱ 130 ከተጉርሶ ከቢድ እዩ። ቡምባ ተሰኪምካ ክሳይ ክትገብር ከቢድ እዩ። እምበር እቲ እንታይ ዝበሃል ሓደ ሰለስተ ሰሙን ኢና ገለ ጌርና ስለ ዝነበርና ናይ ቡምባና ኣንደርግራውንድ ጌርና ኢና። መዕቆቢ ናይ ሰብ ኣንደርግራውንድ እያ ክትገብር ኩሉ ግዜ። ከይድካ ኣይትድቅስን ኢኻ። ሓድሽ ቦታ እንድሕር ኮይኑ መጀመርታ ናይ ቡምባኻ፣ ብድሕሪኡ መዕቆቢ ንዓኻ፣ ብድሕሪኡ ኣብ ትምህርትኻ። እዚኣ እታ ስራሕና ነይራ። ሸጊርና ሕጂ ኣርባዕተ ብረትሲ፣ ኣርባዕተ መስርዕ፣ መስርዕ ዝበሃላ ከዓ ውሕዳት እየን ሽዑ። 12 ሰብ ገለ መለ እዮም። 12 ሰብ 130 ኣይክልዎን እዮም። ከቢድ እዩ። እንታይ ንገብር? ኣዋፃ ኣዋፃ ኣቢልና ነቲአን ኣርባዕተ ሽዱሽተ ብረት ሒዘ ነይረ፣ እዚ ናይ እግሪ መኸል ኣነ። ሽዱሽተ ብረት፣ በቃ ሽዱሽተ ብረት ሕጂ ኣብ ሓደ ታርጌት። ከመይ ንሃርም ነርና መስለካ? ከምዚ ዓፃዲት ኢኻ ትሃርም። ዝሕብረካ ይብልካ፣ እቲ ተኹሲ በርቲዑ ስለ ዝነበረ፣ እቶም ሓበርቲ ዝበሃሉ ናብ ቅድሚት ዝነበሩ ክከታተሉኻ ኣይክእሉን እዮም ምስቲ ኩናት ዝነበረ። ሽዱሽተ ብረት ግን ወይ ኣሲርናሉ ስለ ዝፀናሕና ብዓፃዲት ኢና ንሃርም ነርና፣ ከምዚ እንዳገበርካ። ዚግዛግ። በቃ፣ ሕጂ ኮሎኔል ክብሮም ዳኘው፣ ወዲ ዳኘው፣ ወዲ ኣቸቶ፣ ንሱ እዩ ነይሩ ጠርናፊ ናይቲ ብርጌድ። ንሱ ኢና ንራኸብ ነርና፣ ኣነ ምስ እየ ዝራኸብ ነይረ። ከም ንመስለካ ግበር እዩ ዝብለካ። ከም ንመስለካ ጥራሕ፣ እታ ትጥዕመካ ጥራሕ ግበር ስለ ዝብለካ፣ በቃ፣ ሽዱሽተ እብረት ሙሉእ መዓልቲ፣ ሙሉእ ሰለስተ መዓልቲ ኮይና ተኩስና ክትፈልጥ። ክንደይ ኣሽሓት ቡምባ ተኩስና ኣብኣ፣ በዚኣ እግሪ መኸል ከኣ ተዓዊትናሉ። እግሪ መኸል ነቲ ሰራዊት ከማን መኪና ጌርና፣ ንዑ ረእይዎ እቲ ሬሳታት ናይ ጸላኢ ተባሂሉ፣ ነዛ ኩላ ነታ ሓይሊ ናተይ ነበረት፣ እታ ዝሰራሕኩሞ ንዑ ረእዩ ተባሂሉ፣ ኣርኢናዮም። እግሪ መኸል እታ ሓየለት ክስታይ እያ ነይራ። መዓት ታንክታት ተቓጺለን፣ ሬሳ ንሬሳ ኮይኑ፣ ኣግላይ ኣብኡ እያ ተሪፋ። ኣግላይ ትበሃል ናይ ኣምሓራ ዝነበረት፣ ናይ ትግራይ፣ ኣብኡ እያ ተሪፋ። ብኸምዚ ሕጂ እግሪ መኸል ቀሊል ኣይነበረን። ሃሊኽና ኢና፣ ከም ምህላኽ ግን ተዓዊትና ኣላ። ኣብዚኣ ኣብ እግሪ መኸል ነይረ። ብድሕሪኡ ካብ እግሪ መኸል ናበይ ከይደ? ንዛላምበሳ እየ ከይደ ኣነ። ኣሕፍሲ ትበሃል ቦታ እየ ተኺለ። ኣሕፍሲ ትበሃል ኣብዚ ናይ ሽመጃና ናብኡ ኢና ከይድና። ኣብኡ ብዙሕ እኳ ኣይተኮስናን ኣብኡ። ምኽንያቱ ክሳዕ እቲ ሳልሳይ ወራር ድጅመርሲ ዳርጋ እቲ ጸላኢ እውን ተዳኺሙ ኮፍ ኢሉ እዩ ነይሩ። ንሕና እውን ኮፍ ኢልና ኣብ ትምህርትና፣ ውራይ ትምህርትና ኢና ነካይድ ነርና። ኣብ ከምዚታት ኢና ነርና። ሕጂ ኣብኡ ፖለቲካ ንመሃር፣ ብረት ንመሃር፣ ገለ ንመሃር ኣብቲ ሕፍሲ ከምዚታት መጺኡ። ሳልሳይ ወራር ከኣ መጽእ። ሳልሳይ ወራር ምስ መጸ፣ ሳልሳይ ወራር ኣነ ኣብ ግንባር ዛላምበሳ ደይኮንኩ፣ ንታ ነበርካያ ንጾሮና ተመለስ ኢሎምኒ። ንጾሮና ተመለስ ምስ በሉኒ፣ ኣብታ ተዓወትካላ እግሪ ኣብታ ቦታ። ምኽንያቱ እተን ክሳያት ሒዘየን ጸኒሐ፣ እተን ታርጌታት ተታሒዘን ስለ ዝኾና፣ እሱ ጥራሕ ደይኮነ፣ ካብ ቦታ ካልእ ቦታ የለን። ናብኣ ተመሊስና፣ ኣብኣ ትውግእ ውዒልና፣ ብዛላምበሳ ግን ስለ ዝሰዓረ፣ እዚ ጣዕቢ ጎቦ ምስ ሓዞ፣ ኣዝልቑ ተባሂልና፣ ኣዝሊቕና ንሕና ሽዑ ንማዒኒ ኸድና። ከምዚ እዩ ነይሩ እቲ ኩነታት። ዓባይ መሬት ጸዋሪት ኩሉ ዝረገጻ ኩሉ ዝዝለላ ተዓንዲሉ ዘዕርፈላ ተፈሲሁ ዘዕልለላ ኣላ ረገላኹ ይሰያ ገዛና ኣብ ሕኩም ድሕሪ ኣብቲ ምርብራብ እዋናት፣ ህዝባዊ ግንባር ንጸላኢ ምርብራብ ትብል ቃል ንባዕላ ሲ ከተረብርቦ ክትክእል ኣለካ። ሽዑ ኸኣ ጃላነት ዝበሃል ግዜ እውን መጺኡ ማለት እዩ። ብድሕሪኡ ኸኣ እቲ መቐይሮ ዝበሃል እውን ስዒቡ ማለት እዩ። እቲ ሓይሊ ሚዛን እናተቐየረ መጺኡ ማለት እዩ። እናበርትዐ መጺኡ። ኣብዚታት ሕጂ ህዝባዊ ግንባር ስልጠናታት ይህብ ነይሩ። ንኣብነት ንስኹም ሲ እቲ መጀመርያ ኣጋር ከቢድ ብረት ኢኹም ነይርኩም። እዚ ንብሎ ዘለና ናይ ቢቴን ናይ ዶሽካ ንበሎ ኣብኢታት ኢኹም ነይርኩም። ደሓር ከም ዝበልካዮ ኣብ 89 ሲ ክሳብ 130 ሚሊ ሜተር መድፍዕ ትትኩሱን ብኡ ጌርኩም ትጭምቱን ክሳብ ናይ 21 ቢኤም ሮኬታት ከዓ ትመርሑ ነይርኩም። እዚታት ኢኹም ነይርኩም ዳሕራይ። ዳሕራይ እዩ። ብኸመይ ሰልጢንኩሞ ናብዚ ኩሉ? እወ፣ ሕጂ ስልጠና ከመይ ይወሃበኩም ነይሩ? ቀስ እንዳበለ። ስልጠና ብድኸድካያ ትምህርቲ እያ። ኣብ ሞርታር ከለና፣ 120 ከለና ዝብለካ ዘለኹ ወዲ ቀሺ ዓንደ ሽላ ድብልዎ መራሕ መስርዕና እዩ። ካብ ደንደን፣ ካብታ ዶሽካ ናበይ ንመጽእ 120 መድፍዓጂ ስለ ዝነበረ፣ ነታ መስርዕና ሒዝዎ ካብ ደንደን ታሕቲ ወሪድና ንሕና፣ እታ ዶሽካ ገዲፍናያ። ሽዑ እቲ ትምህርቲ ኣብኡ ሞርታራት ተማሂርና። ኣነ ኸኣ ካብ ቀደመይ ከኣ እዚ 122 ተማሂረ እየ ነይረ። ኣብዚ ከበሳ ከለና፣ ሓደስቲ ከለና፣ ኣብዚ ገምገም፣ ኣብዚ ናይ ወኪ ኣብኢታት ተማሂርና ነይርና 122። መን እዩ ድመረኩም? ባጫ ሪዓ ድበሃል ነይሩ። ሕጂ ከኣ ሽሙ ከማን ብዙሕ ኣይፈልጠን እየ። ኣብኡ ተማሂረ ነይረ ኣነ። ሽዑ ሓድሽ 78 ቅድሚ ምዝላቕ ኣብኡ ተማሂረ ነይረ። ሕጂ ቁሩብ ናይ ትምህርቲ ኣንፈት እንድሕር ኣሊካ፣ ነቲ ሞርታራት፣ ነዚ ቢተን ገለመለሲ ኣይጽግመካን እዩ። ባዕሉ እቲ ኤርትራዊ ንኤርትራዊ እዩ ዝምህሮ። በቃ። ብደገ ዝመጽእ ሓይሊ ወይ ሓይሊ የለን። ወጻእተኛ እውን ኣይነበረን። ሕጂ ብዛዕባ ትምህርቲ እንዲየ ክዕለካ። ኣብቲ ትምህርትስ ከመይ ገይሮም እዮም እቶም መምሃራን ንባዕሎም ዝፈልጥዎ? ምኽንያቱ ሓድሽ ብረት ይማርኽዎ፣ ይፈልጥዎ ከዓ ድሓር። ድሓር ንውፀቶም ከዓ ምህርሉ። እዚ ከመይ እዩ? ተገዳስነት እንድዩ። ክነግረካ ሕጂ ካብ ሞርታራት ንሕና ሞርታር ተባሂልና ምሽ ንታሕቲ ወሪድና 120 ካብዚ ሞርታር ዝነኣሽቱ ዘይኮነሲ 120 ሚሊ ሜተር ዝበሃል ሞርታር ዕብይ ዝበለ ወዲ ቀሺ ሒዝና ንደንደን ምስ ከድና ኣብኡ እሱ ጽቡቕ ገይሩ ምሂርና። እዚ 120 ሞርታር ካብኡ ኣነ ሕጂ ካብኣቶም ይፍለ። 89 ተፈልየ ኣለኹ። እዚ ቀይሕ ዕምባባ ዝበሃል ንሱ ብረት ይመጽእ። ቀይሕ ዕምባባ ምስ መጸ ከም ታሪክ ክዕለካ እንታይ ዓይነት ብረት እዩ እዚ ቀይሕ ዕምባባ ዝበሃል? 120 ሚሊ ሜተር እዩ ቀይሕ ዕምባባ ዝበሃል እዩ። መድፍዒ እዩ። መድፍዒ እዩ። ሕጂ ተዋፂና ንምንታይ ቀይሕ ዕምባባ ኢሎሞ? ቀይሕ ዕምባባ ድማ መበሊኡ ንዓ ክነግረካ ተወሊዑ እዩ ዝኸይድ። ካብታ ሻምቆ ክሳዕታ ዕላማ ድሃርመላ ተወሊዑ እዩ ዝኸይድ። ክሻፋ ይብሉ መሳርሒ ይብሉን። ተዋፂና ካብ እንዳ ሰለስተ ኣነ ሕጂ ቁርብ ኣንፈት ናይቲ ሞርታር ስለ ዝነበረኒ መድፍዕ ቁርብ ክፍትኑ ክእል እዮም ተባሂሉ። እንታይ ተረኺቡ ነይሩ መስለካ? እንታይ መፅኡ? እዚ ቀይሕ ዕምባባ ዝብለካ ዘለኹን 40 ሚሊ ሜተር ረሻሽ ፀረ ነፈርትን እዚአን ዝውድብ ብወፃኢ ድመፅኦ ነይረን። ሓድሽ ብረት እዩ። ሕጂ ኣነ ዓዲግዎን ዓይነት እዩ። ዓዲግዎ ድዮ ብዙሕ ንፈልጦ የለን፣ ግን እሱ ክልቲኡ ብረት መፅዩ። ሕጂ ኣነ ካብታ መስርዕ ወዲ ቀሺ ድበልኩኻ ካብኣ ወፅየ ናብዚ ቀይሕ ዕምባባ ዝበሃል ትምህርቲ ኣብቲ ድሕሪ ናቕፋ ኣብኡ ተማሂርና። ናይ ሰለስተ መዓልቲ ኣርባዕተ መዓልቲ እዩ እቲ ትምህርቲ። ትመሃረሉ ኸ የለን። ትብረሲ ሰጋጥ ከመይ ጌርካ ትኸፍት ተደይ ኮይኑ ድፍታሕ ነገር የብሉን። ክሻፋ የብሉ፣ ገለ የብሉ። ስኢልካ ሻምብቆ እዩ። በቃ ተጎቲቱ ኸይድ። ገምጋም ኢኻ ትወስድ ማለት እዩ። እወ፣ ሕጂ ከምኡ ኢታት እዩ ነይሩ። እዚ ቀይሕ ዕምባባ ንምሃር ምስ ተምሃርና እዛ መጥቃዕቲ ናይ ሕዳይ ትመጽእ። ኣብኣ ከለና ኣብታ ኣፖሎ ትበሃል ቦታ እያ። ድሕሪ ናቕፋ ኣፖሎ ትድብልዋ ኣብኣ ናይ ቁሩብ መዓልቲ ምስ ተምሃርና መጥቃዕቲ ትመጽእ፣ እዛ ናይ ሕዳይ መጥቃዕቲ ትበሃል። ናይ ሕዳይ መጥቃዕቲ ምስ መጸት ክሻፋ የብሉን እቲ ብረት። ከመይ ጌርካ ትትኩሶ? ሓዝዎ ተባሂልና፣ ክተኩስሉ ተባሂልና። እቲ ቡምባ ሪኦምና እዮም። እታ ሰጋጥ ከመይ ጌርካ ትኽፈት ኣሪኦምና። ካልእ ግን ዋላ ሓንቲ ይብላን። ክሻፋ ጌርካ ሲ ከመይ ጌርካ ማእዝንካን ርሕቀትካን ኣመዝጊብካ ትትኩስ ብኸምኡ ኢና ንሕና ንፈልጥ። እንታይ ደኣ ክግበር እዩ ተባሂሉ ገምጋም ጌርኩም ጥራይ ተኩሱ ተባሂልና። ናይቲ ውድብ እኳ ክሳ እዩ። ሕራይ ተባሂሉ እዚ መጥቃዕቲ ናይ ሕዳይ ትጅምር እታ ክሳይ ጠረሲዐ እያ ከማን። እቲ ዕለታ ገለ ገለ ኣይፈልጥ ኣይዝክራን እየ። ትኩስ ውዒልና ሽዑ። ሽዑ እዮም ቀይሕ ዕምባባ ኢሎሞ። ተወሊዑ እዩ ድኸይድ። ናበይ ንትኩሶ ነይርና መስለካ? ናብዚ በዓል ኢትሓልበብ ዝበሃል ቦታ ኣብቲ ካብ ኤርፖርት ቁሩብ ድሕር ኢልና፣ ክንደይ ነይርና? ኣርባዕተ ሰብ፣ ሓሙሽተ ሰብ ነይርና። ሓምሻይ መራሕ መስርዕና። መራሕ መስርዕ ኣብርሃም ፍትዊ ዝበሃል እዩ። ኣሎን የለን ኣይዝክሮን እየ። ቀደም ተፈላለዩና ኢና። እሱ እዩ መራሕ መስርዕና። እሱ ናይታ 32 ሓደ ብረት ከኣኒ ናይ እንዳ 33 ከኣ ባርባ ድብልዎ ኣሎ። ሕጂ ብትዝጊ በለጠ ድበሃል ሌተናል ኮሎኔል ንሱ ድብልዎ። እዚኣቶም መራሕቲ መሳርዕና ነይሮም። በቃ ተኩሱ ጥራሕ ይብሉና። ገምጋም ጌርና ድገርመካ ኣብቲ ታርጌት ነዕልዋ ነርና። ብገምጋም እዩ። ብገምጋም። ክሻፋ ይብልካ ገለ ብልካ። እቲ ቀይሕ ዕምባባ መበሊኦም ሽዑ እዩ ቀይሕ ዕምባባ ተባሂሉ። ካብታ ሻምብቆ ክሳብታ ዳዓልበላ ተወሊዑ እዩ ድኸይድ እቲ ቡምባ። ተወሊዑ ከይዱ ይሃርም። ብከምዚታት እዩ እቲ ቀይሕ ዕምባባ መበሊኡ። እቲ ትምህርቲ ሕጂ፣ ብክስታይ ኢኻ እምበሪ ብኣፍልጦ ኣይኮነን። ብካርታ ድምራሕ ኣይኮነን እቲ ብረት። ምኽንያቱ ክሻፋ ስለ ዘብሉ ካርታ ክትመርሖ ኣይትኽእልን ኢኻ። ድሓር ግን ተማሂርኩም እንዲኹም እቲ ከቢድ ብረታት ዳሕራይ ዝመጽእ ዝነበረ? ገና፣ ገና፣ ገና። እዋ። ገና እኮ ኢኻ ዘለኻ። እዚ ድብለካ ኣለኹ መዓስ ድዩ? 79 እኳ እዩ። ናብ 79 እዩ እዚ። 79 እዩ። 79 ኣጥቂዕና፣ እቲ ተሓልበብ ድልዋ እንዳ 30፣ እንዳ 51 በይን ኣትዮም መስለካ። ኣብ ያህና ምሽ ነይራ ኣብቲ 13 78፣ 78 ኣጥቂዕናያ ምሽ ኢለካ። ብናሮ ተጠውዮም ነዛ ኢትሓልበ ድብልዋ ከምዚ ገይሮም ዝተቐነትዋ ካይፈትዎ ጸላኢ ኣንሳሒቡ። ሽዑ እዚ ከቢድ ብረት እንታይ ይኸውን መስለካ? 122፣ 85፣ 76 ኣብኡ ይተሓዝ ተማሪኹ። ተማሪኹ። ምስ ተማረኸ፣ እንዳ ሓሙሽተ ዝበሃል ቆይሙ ንሕና ናበይ ንኸይድ? ናብ እንዳ ሓሙሽተ ንኣቱ። ብከምዚ ኢና ሕጂ እንዳ ሓሙሽተ ማለት እንታይ ማለት ይመስለካ? ሓሙሽተ ወጠሎኒ እቲ 76 ዝበሃል ነይሩ። ሓሙሽተ ወጠሎኒ ሰለስተ ነበረስ ኣብ ሓሙሽተ ተዘቢሉ ንሕና እንዳ ሓሙሽተ እንዳ ኣርባዕተ ዝበሃሉ ከዓ ታንከኛ ሰለስተ ኣጋር ከኣኒ ሰለስተ ቦጦሎንታት ነይሩ። ብኸምዚ እዩ። ሕጂ፣ በብግዚኡ እቲ ብረታት ማረኽ ነይሩ። እቲ ናትኩም ተመክሮ ከዓ እንዳተደለበ ኸይድ ነይሩ። እዋ። ትምህርቲ ግን ኣገዳሲ ስለ ዝኾነ ከዓ ጎኒ ጎኒ እውን እቲ ኣሃዱ እውን ናይ ከቢድ ብረት መካናይዝድ ዝበሃል ሲ እንዳሰፍሐ፣ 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 መጀመርያ ቦጦሎኒ፣ ደሓር ናብ ብርጌድ፣ ካብ ብርጌድ ከዓ ናብ ብራጊድ፣ ካብ ብራጊድ ከዓ መሊሱ ናብ ክፍለ ሰራዊት እናዓበየ እዩ ከይዱ። መካናይዝድ ኣሃዱስ እንዳ 74 ዝዓበየ ኮይኑ ማለት እዩ መወዳእታ። ብረታት ከዓ ሓደስቲ መፅእ ነይሩ። ሕጂ ብረታት ሓደስቲ እኮ ይረኸብና ስጋዕ ሕጂ። 122 ናትና እዩ፣ ንፈልጦ ኢና። 85 ንፈልጦ ኢና፣ ናህና እየ። 76 እዚታት ጥራይ ተታሒዙ ሽዑ። ብድሕሪኡ ግን 80 እዩ እዚ፣ 80። መፅእ ኣሎ። ምክንያቱ እንዳማዕበለ ክኸይድ እዩ ክሳብ 88 ናይ ናደውሲ እቲ ብረታት እናተማረኸ ከይዱ። እታ መወዳእታ እኮ እታ ዝለዓለት ተማረኸት 88 እያ። 88 እያ። ሕጂ እሱ እናፈለጥኩሞ ክትከዱ ከለኹም ጎኒ ጎንስ ዝተማረኸት ብረትሲ ትፈልጥዋ ኢኹም። እወ። ስልጠናታት ከመይ ቀፂሉ? ቀፃሊ ስልጠና። ሕጂ እዚ ዝብለካ ዘለኹ እንዳ ሓሙሽተ ኢልና ምስ ቆምና ክሳብ ኣበይ፣ ስጋብ ኣብ ገምገም ናይ ፍዓበት ኣብፂሕናያ እንዲና። ዓዲ ሽሩም እኮ በፂሑ ነይሩ እዩ 80። እተሓልበ ምስ ሓዝናያ ሓራስ ሓርማ ሰጊርካ፣ እንዳ ቱርኪ ሰጊርካ ኣብቲ ዓዲ ሽሩም እዘን 88 ዝነደዳሉ ኣብኡ ሲ ድፋዕ ተታሒዙ ነይሩ ኣብቲ ገማግም። ካብኡ ሕጂ እንታይ ኮይኑ ከቢድ ብረት ብብዙሕ ስለ ተረኽበ 122፣ 76፣ 85 ዋላ እዚ ክልተ ኣፉ ዝበሃል ብብዙሕ ስለ ተረኽበ ሕጂ እቲ ኣሃዱ እንዳማዕበለ ከይዱ። እንዳማዕበለ ምስ ከደ ሕጂ ንሕና ናብ ኣሃዱታትና ክንምለስ እንዳበልና ከለና እንታይ ኮይኑ ኣሃዱታት ኣይትምለሱን ኢኹም ተባሂሉ እንዳ ሓሙሽተ ቆይምና ንሕና። እንዳ ሓሙሽተ ትበሃል ቦጠለኒ ማለት እዩ። ሓንቲ ቦጠለኒ እንዳ ሓሙሽተ ቆይምና ንሕና ሽዑ 76 ሒዝና እታ መስርዕና። 76 ሒዝና ኣበይ መፂና? ዓዲ ሽሩም ጉደፍዋ ምስ ተባህለ ንመን ሽሙ ሕዳይ መፂና ንሕና። ኣብ ሕዳይ ብፀጋምና እንዳ 51 ነይሮም፣ እንዳ 70 ከዓ ብየማንና፣ ንሕና ከዓ ኣብቲ ኣብ መንጎ ኣብታ ዓሞቕቲ ኣዊታት ኢና ነይርና። 76 ሽዑ ከም ስርዓት ኢና ንምህረሉ፣ ንምሃር ዕርፍቲ የለን ትምህርቲ። ከቢድ ብረት ዕርፍቲ የለን። ትጥቀሙሉ። ምክንያቱ እንታይ መስለካ፣ ምስ ካርታ ተኣሳሰረ ስለ ዝኾነ መኣዝን ርሕቀት ብራኸ፣ እስኻ ናትካ ብራኸን ናይ ፀላእን ኣወዳዲርካ ኣለዎ ካልኩሌሽን ትሰርሖ ኣሎ። ንሱ ሰሪሕካ ብረት ከመይ ጌርካ ንብረት ሂብካ ዕላማኻ ከመይ ጌርካ ትሃርም ስለ ዝኾነ እዚታት ኩሉ ግዜ ትምህርቲ ኣሎ። ኣብ ሕዳይ ብዙሕ ኢና ተማሂርና። 122 ተማሂርና፣ 85 ተማሂርና፣ 122 ተማሂርና። እዚ እዩ እቲ እንዳ ሓሙሽተ ዝበሃል ሲ ናይ መድፍዕ ጥራሕ እዩ ነይሩ። ብከምዚ እንዳተማሃርና እንዳቀፀልና እንዳቀፀልና ከይድና። እንታይ ትመፅእ 80 ሽዑ ጥሜት መፅያ። ክዕለካ ሕጂ እዚኣ። 80 ኣብ ሕዳይ ከለና ጥሜት ትመፅእ። ሽዑ እዚ ውድብ ጎራሕ እንድዩ። ሓምሊ ሲ ንናቕፋ እዩ ዝርከብ ነይሩ። ኣብ ናቕፋ ኣሕምልቲ ገለመልታት ስለ ዝነበረ ንናቕፋ ማኪና በና ነይሩ። ንሕዳይ ነውርዶ ነይርና። ምስ እንዳ 51 ኮይንና። ሰባት ዝሰድድ ምሽ ክልተ ሰለስተ ሰብ ዝሰድድ ሓምሊ ኣምፂኻ ሕጂ ሽዑ ዝርዕርዕ እዩ ዝበሃል፣ እዚ ሪጅላ ዝበሃል። ሪጅላ። ሪጅላ። ንሱ ኢና ነምፅእ ነርና ካብ ናቕፋ፣ ካብቲ ጀራዲን ነይሩ፣ ካብ ገለገለ ግራውቲ ገለመታት ኣራሪና ንሕዳይ ነውርዶ እሞ ኣብኡ ዓብዪ እንታይ ዝበሃል ጌርካ፣ እዚ ድስቲ፣ ዓቢ ድስቲ ጌርካ ነቲ ሓምሊ ተብስሎ። ዘመነ ሪጅላ። ንእሽቶ ሕጂ ሃንዛ ትገብረላ። ሃንዛ ጌርካ ትበልዕ። በርበረ ሓደ ግዜ የብላ፣ ገለ የብላ፣ በርበረ የብላ፣ ዘይቲ የብላ፣ ገለ የብላ። ጨው ጥራይ ኢኻ ትገብረላ። ጨው ጥራይ ኢኻ ጨው ትገብረላ። ጨውን ማይን እታ በቃ። ከምዚ እንዳገበርና ንኸይድ ነርና። ሽዑ ድዩ ዘበነ ሪጅላ ድበሃል? ዘበነ ሪጅላ ሸዓ። ሪጅላ እኳ ይሱ። እቲ ሪጅላ ዝብለካ ዘሎ ካብ ናቕፋ ንሕዳይ ኣውሪድና ንጥጥቆ ነበርና ኢና። እዚ ሪጅላ ዝበሃል ሓምሊ። ሓምሊ። ኣጋጣሚ ዝበቁል ድዩ ብተፈጥሮ ዋላ ተዘሪኡ ዝበቁል እዩ? ኣይዘራእን እዩ። ሓምሊ ሳዕሪ እኮ እዩ። በቃ ሳዕሪ እዩ። ሳዕሪ እዩ። ባዕሉ እዩ ዝበቁል፣ ኣብቲ ግራውቲ እዩ ዝበቁል። ከምዚ እናገበርና ከለና ግን ጥሜት በርቲዑ 80። ጥሜት ምስ በርትዐ እንታይ ንገብር መስለካ? እታ ሓይሊ ተኣኪባ እንታይ ይገበር? ምክንያቱ ጠሚና ንእሽተይ ሃንዛ ትገብረላ፣ ሓምሊ ትገብራ ኣይትሕዘካን እያ። ስለ ዘይሓዘትና ገዓት ገበር ተባሂሉ ኣኼባ። ገዓት ንግበር እስከ ንፈትኖ ተባሂሉ። ገዓት ንፈትኖ ምስ ተባሃለ እታ ናይ ወርሒ መሻርፍ ንገዓት ንግበራ ተባሂሉ። ገዓት ትገብራ ጨው ኢኻ ትገብረላ። ጨው ጥራይ ዋላ ሓንቲ ካልእ የብላን። ጨው ጌርካ ትበልዕ፣ ማይ ትሰቲ፣ ትውዕል። ምኻል ስኢናዮ። ዋላ እቲ ገዓት እውን ምሓዝ ኣብይና። ዋዕ ይትረፍ ተባሂሉ ናብ ሃንዛና ተመሊሽና። ሽዑ እንታይ ተጣቢቡ ዝውድ መስለካ? ሕርሻ ግበሩ ተባሂሉ። ሕርሻ ግበሩ ምስ ተባሃለ ናይቲ ቦጦሎኒ ሓሙሽተ ዝበሃል ኣብቲ ጥቓና ማይ ስለ ዝነበረ ሕርሻ ጌርና። ሽዑ ኮሚደረ ደሎ፣ ጉዕ ደሎ፣ እዚ ምለዛናይ ዲኻ ትብሎ፣ ኮታ ኩሉ ኣስቤዛኹም ምስ ገበርና ከቲትኩም ማለት እዩ። ከቲትና። ሽዑ እንታይ ኢልካዮ፣ ጉዕን ኮሚደረን ጥራሕ ሓመድ እናገበርካ እንዳበላዕካ ኣብቲ ጀርዲን ትውዕል፣ ስራሕ ተኮይና ከዓ ትሰርሕ። ብከምዚ ኢና ሓሊፍናዮ። እዚ ዘበነ ርጅላ ኢሉ ዝደርፈላ ሓቂ እያ። ዘበነ ርጅላ ነይራ እንድያ። እሱ ምጥቃም ስኢንና ሲ ኣብ ገዓት ኣቲና ነርና ንሕና። እታ ሓይሊ ገዓት ትፈተን ተባሂሉ፣ ገዓት ፈቲና ግን ኣይጠቕመና። ኣይንሰውን ኣይስእን። ማይ ስቲ ትውዕል። ሜጀር ኣብርሃም፣ እዚ ዛንታ ኣዘንቲኻዮ እውን ኣይውዳእን እዩ። እወ። ኣዝዩ ብዙሕ እዩ። ምናልባት ጥርንፍ እንዳበልና ክንሕዞ ኢና። እስከ እተን ፍሪ ፍሪ ዝበላ ካብ 80 ዝነበረ ክሳብ ምድምሳስ እዝናዶ እወ። እተን ዓበይቲ ፍጻሜታት ንስኻ ተሳተፍካያን፣ ከምኡ እውን ጎኒ ጎኑ እቲ ትማርኽዎ ዝነበርኩም ብረትን፣ ምስኡ እውን ዝወሃበኩም ስልጠናን ኣተሓሒዝካ ከም ታሪኽ ንገረና፣ ጽሙቕ ኣቢልካ። እወ። ሕጂ እንታይ እዩ መስለካ? ቅድሚ ሻድሻይ ወራር ኢና ንዛረብ ነርና። እዚ ሻድሻይ ወራር ምስ ኮነ ግን፣ ቅድሚ ሻድሻይ ወራር፣ ንሕና እዛ ጀብሃ ምስ ጠፍአት 81 ንባርካ ኢና ከድና ንሕና። ምኽንያቱ ብቁርደት ጸላኢ ይመጽእ ስለ ንዛራ ክኣቱ ይመጽእ ስለ ዘሎ፣ ንዑ ተበገሱ ተባሂልና ካብ ናቕፋ ንሕና 122 እየ ሽዑ፣ ምስ 122 እየ ነይረ ኣነ። ካብ 76 ናብ 122 ስለ ዝኸድኩ፣ 122 ሒዝና ባርካ ኢና ከድና። ኣብ ባርካ ሓያል ውግእ ተኻይዱ ምስ ደርጊ ብቁርደት እዩ መፅዩ። ሓሽሓሽ ትብልዋ ቦታ ኣብኣ ናይ ብሓቂ ውግእ ተኻይዱ። ኣብኣ ዘፍ ተባሂልና ብድሕሪኡ እቲ ናይ 82 ወራር መፅእ፣ 82 ከማን ንሕና ባርካ ኢና ነርና። ባርካ እንታይ ጌርና መስለካ? ኣብዛ ዓዳይት ዝበሃል ቦታ፣ መታቴቭ ዓዳይት ዝበሃል ቦታ ኣሎ። ኣብኡ ሕጂ ካሚን እዩ ተገይሩ ነይሩ። ጸላኢ ክመጽእ እዩ፣ እቲ ኲናት ተጀሚሩ እዩ። ብባርካ እዩ ተጀሚሩ እቲ ኲናት። ብብርቱዕ ሓይሊ፣ ብብርቱዕ ኣጽዋርን ሒዙ ይመጽእ ስለ ዘሎ፣ ኣብዛ ዝብለካ ዘለኹ መታቴፍ ዝበሃል ቦታ ብክቢ ከምዚኣ ገርኩም ሓዝዋ እሞ፣ ከቢድ ብረት ከኣ ከምዚኣ ገርኩም ሓዝዎ ተባሂልና ኣብኣ ሒዝናዮ። ኣጋጣሚ ኮይኑ እንታይ እዩ ነዊሕ እቲ ክሳይ፣ እቲ ክኣትዎ ተሓሲቡ ዝነበረ ብክልተ ጎኑ ከምዚ ዝበለ እዩ። ብንዮ ምስ መጸ፣ ብጎልጎል ብኩር ምስ መጸ፣ ከምዚ ኢሉ ኣትዩስ ዓዳይት እዩ ክኣቱ ተሓሲቡ። ኣብ ዓዳይት ተሓኒቑ፣ እቲ የማን ጸጋም ዘሎ ሓይሊ ከምዚ ገይሩ ጨቢጡ ኣብኣ ክድምሰስ ዝተባህለ፣ ፍርቂ ምስ በጽሐ፣ እዚ እንታይ ዝበሃል፣ ህበይ ርእዩ ሓደ ካብቶም ተዓሺጎም ነበሩ፣ ኣብቲ ጎቦታት ነበሩ፣ ምስ ተኮሰ፣ እዚአን ፈሊጠናና። እስታይ ምስ ፈለጣና፣ ሆ ተባሂሉ፣ በቃ ኣብኡ ተወዲኡ። ሻድሻይ ወራር ንሕና ኣብ መታቴብ ዝተጀመረት ኣብኣ ወዲእናያ፣ ስጋብ ኔው ኣብፂሕናያ፣ ንቁርደት ኣብፂሕናያ። ሽዑ ኣብ ቁርደት ምስ ኣብፃሕናዮ፣ ንፅባሒታ ናቕፋ ርክቡ ተባሂሉ፣ ናቕፋ ተታሒዙ ተባሂሉ። ናቕፋ ብናሮ ገይሩ ሲ ናቕፋ ሪኣ ኣለኹ ገለ መለ ዝብለሉ ዝነበረ እዋን፣ ዝበዓል ደንደን ሒዞሞ ከለዉ ሲ ብኔው ተጠውዩ፣ ብናሮ ስለ ዝተጠውየ፣ ያላ ጎዩ ከቢድ ብረት ተባሂልና ንሕና እንዳጎየና ንናቕፋ ኢና መፂና። ብምንታይ ኢኹም ትጎዩ? ብማኪና ሂቦምና ሽዑ። ማኪና ሂቦም። ሓንቲ ለይቲ ናቕፋ ኣቲና። ካብዛ ዝብለካ ዘለኹ መታቴቭ ትበሃል ቦታ ናይ ዓዳይት፣ ካብኣ ናቕፋ ኢና ኣቲና። ኣርከብኩም ዶ? ኣርኪብና፣ ናቕፋ ኣርኪብና። ኣበይ ጸኒሕና መስለካ? ኣርወር ዝበሃል ቦታ ጸኒሕና። ከይደየባ ኣብ ጸኒሑ። ኣይደየበን። ሽዑ ቦምባታት ብዙሕ ስለ ዘይነበሮ እቲ ብረታትና፣ ቦምባታት ስለ ዘይነበሮ ብሞርታራት እዩ ነይሩ ዳርጋ እቲ ውግእ። ሞርታራትን ዶሽካን እዚ ቢቴን ስለ ዝነበረ ኣብ ሞርታራት ኢና ሒዝና ንሕና። ሞርታራት ሒዝና ሙሉእ ለይቲ ብሞርታር ቦምባ ከነምጽእ ገለ ክንገብር ከምዚታት እዩ ነይሩ እቲ ኲናት። ሻድሻይ ወራር ኣብኣ ተረባረብ ኮይኑ ናይ ወርሒ ምርብራብ ናሮ ኣብፂሕናዮ ሽዑ። ናሮ ምስ ወረደ እቲ ኲናት ዘፍ ኢሉ። ስለዚ ከምዚ እዩ ነይሩ እቲ ሻድሻይ ወራር። ካባይ ንላዕሊ ክገልፅዎ ዝኽእሉ እቶም ኣብኣ ሻድሻይ ወራር ዝጀመሩ፣ እቶም ኣብኣ ዝፀንሑና እዮም ነይሮም። ንሕና እታ ቀንዲ ዝተዋጋእናያ ግን ኣብዛ መታቴብ ትበሃል ቦታ ክሳብ ኔው ነቁርደት ደባረርናሉ መጀመርታ ኣብኣ እዩ ፈሺሉ። ሻድሻይ ወራር ኣብኣ እያ ፈሺላ። ካብኡ እዩ እቲ ሓይሊ ናህና ነበረ ዋላ እንደዞም እንዳ 70 ድዮም ገለ ነበሩ፣ እቶም ሓይልታት፣ ንሕና፣ እዞም ከቢድ ብረት፣ እንዳጎይና ኸድና፣ ናቕፋ ኸድና፣ ከምዚኣ እያ ነይራ። ቅድሚ ናደው ብዙሓት ውግኣት እውን ተኻይዱ እዩ። ብፍላይ ከዓ እተን ፍሪ ፍሪ ዝበላ ዓበይቲ እውን ኣለዋ። እወ። ንኣብነት ኣብ 83 ኣሎ፣ 84 ኣሎ፣ 85፣ ብዙሕ እቲ ወራራት እውን ቀፂሉ እንድዩ። እወ። እስከ ኣብዚ ብፍላይ ከዓ እቲ ፍሪ ፍሪ ዝበለ ተሳተፍካዮ ውግኣት። ሻድሻይ ወራር 82 ነይሩ። ሰዓ ውድእ እምቢልና ከዓ ዕረፈ ከሎ ከዓኒ ሰላሕታ ወራር እዩ ዝበሃል እሱ። እወ። 83 እዩ። 83 ኣበይ ተዋጊእና መስለካ? ናቕፋ። ምኽንያቱ፣ ቅድም 83 ሓልሓል እየ ነይረ ኣነ። ካብ ናቕፋ እንደገና ንሓልሓል እየ ከይደ ኣነ። ኮለል እዩ ኮታ ካብቲ ናብቲ ዕርፍቲ ይነበረን። ምኽንያቱ እንታይ መስለካ፣ ኣብዛ፣ ሻድሻይ ወራር ምስ ኣበለ ብባርካ እውን መፂኡ ነይሩ እንድዩ። ብባርካ። ብባርካ መፂኡ ስለ ዝነበረ ብባርካ ከይዱ ተባሂልና B11 ዝበሃል ኢና ሒዝና ሽዑ ንሕና። ካብቲ ናብቲ ኢኻ ትነጣጠር ብረታት። B11 ሕጂ እታ መስርዕ B11 ምስኣ እያ ነይራ ኣነ። ክሳድ ሽኮር ትበሃል ኣብኣ ሕጂ ተዋጊእና። B11 ሒዝና፣ B11 ካብ B10ሲ ቁሩብ ዕብይ ዝበለ እንድዩ። ኣብኣ ኣብታ ክሳድ ኣብኣ ትውግእ ውዒልና፣ ኣንሰሓቡ ተባሂልና። ንሕና ብፍላይ እዞም ከቢድ ብረት ኣንሰሓብና ናበይ? ናብዛ ሃደምደሚት ዝበሃል ቦታ ናብኢታት ኢና ከይድና ንሕና። ብድሕሪኡ ኣነ ነታ መስርዕ ኣብኣ ገዲፈ ናይ ቀይሕ ዕምባባ መድፋዓጂ ስለ ዝነበርኩ ተቢለ ኣነ ናበይ ከይደ? ናብቲ ቀይሕ ዕምባባ እየ ከይደ። ሰላሕታ ወራር። እታ ክሳድ ሽኮር ምስ ኣፍሸልናያ፣ ናብ ቀይሕ ዕምባባ እየ ከይደ ኣነ። ናብዚ ቀይሕ ዕምባባ መድፋዓጂ ኮይነ ሰላሕታ፣ 83 ማለት እዩ፣ ብሓልሓል መፅዩ። ስለ ዝመፀያ ንሕጂ መስርዕ ኣለም ግዝዋ ትበሃል ኣብኣ እየ ከይደ ከም መድፋዓጂ ኮይነ። መድፋዓጂ ኮይነ ኣብኣ ትውግእ ውዒልና፣ እቲ ሰላሕታ እውን ብርቱዕ እዩ ነይሩ፣ ብሓልሓል እውን ብርቱዕ ሓይሊ ስለ ዝነበረ ኣብኣ ኢና ክንዋጋእ ውዒልና። ከምዛ ዝብለካ ኣብኣ እውን ኣፍሺልናዮ። ክመፅእ ንዛራ ክኣቱ ከምዚ ኢሉ ንደጀና ክኣቱ ዝሓሰበ ኣብኣ ተፈሺሉ። ኣብኣ እንታይ ገይሩ መስለካ? ወዲ ዓንዱ፣ ተኽለ ዓንዱ ሽዑ ናይ ክፍለ ሰራዊት እዩ ነይሩ። ናህና ናይ ክፍለ ሰራዊት ነፈርቲ ብብዝሒ ስለ ዝነበራ ካሚን ገይርለን ነይሩ ንነፈርቲ። ተራእዩ ዶ ይፈልጥ እዩ እኮ። ካሚን ከመይ ገይሩ መስለካ? ኣብታ ናይ ኣስማጥ ትበሃል ኣብኣ ብብዝሒ ብረታት ብኩሉ ብጎኑ ኣብቲ ማእከል ደይኮነሲ በቲ ጎቦ ጎቦ ብሙሉእ ከምዚ ጌርና ሒዝናዮ። ተረዲኻኒ? ሕጂ ረሻሽ ተሪተን ንኸዳ ማለት እዩ። ኖ፣ ኖ። ተኸኽ እንዴና ቢለናና በርቲዐን ስለ ዝነበራ ነፈርቲ ናይ ሄሊኮፕተራት ዋላ እዘን ሚጋት በዚ ኣፅዋራት፣ በዚ ኣፅዋራት፣ ብቅድሚት ከዓ ኣፅዋራት ከምዚ ጌርካ ነፋሪት ክትመፅእ ከላ ዋላ እቲ መድፍዕ ይተኮስ ተባሂሉ። መድፍዕሲ ንነፋሪት እያ ክትኩስ። ሕጂ ከምዚ ጌርና ምስ ኩሉ ምስ ሓዝናዮ 40 ሚል ኣሎ፣ 23 ሚሊ ሜትር ዝበሃል ረሻሽ ኣሎ፣ ፀረ ነፈርቲ፣ ሓደ ኣፉ ዝበሃል ኣሎ፣ ዶሽካ ኣሎ፣ እዚ ናህና 122 ኣሎ። ዋላ 122 ነፈርቲ ተኩስሉ ተባሂሉ። ምኽንያቱ ማራ እየን በርቲዐን ነይረን ሰላሕታ ብሓልሓል። ከምዚኣ ገርና ካሚን ምስ ገበርና መኪና ቀትሪ ትምፃእ ተባሂሉ ካብ ዛራ። ስለምንታይ ነታ ማኪና መፅአ ሪአንሲ ክሃርማ። ክመፃ ክሃርማ እሞ ኩሉ ብረታት ብከምዚ ክሃርሞ ተባሂሉ ከምዚ ምስ ገበርና ኣጋጣሚ ግን ካይ መፃ እታ ክሳይ ፈሺላ። እዚኣ ሕጂ ናይ ወዲ ዓንዱ ተኽለ ዓንዱ ኣሎ ሕጂ ስጋዕ ሕጂ ኣሎ ሰብኣይ። ኣሃ፣ እታ ሜላስ ሓሲብኩማ እታ ሜላሲ ከምዚኣ ተገይራ ግን ኣይተኮስኩምን። ሒዝና ነርና ንሕና። ከምዚ ጌርና ኣብቲ ጎቦታት ሒዝና፣ ከምዚኣ ጌርና ክመፃ እንዳተዳለናያ ከለና እታ ማኪና ኣትያ ውሽጢ ኣትያ። እንዳረኣያ ከለዋ ኣስቅጥ ኣቢለን። ሕጂ እዚ ታክቲክሲ ይግበር ነይሩ። ብዙሕ ታክቲክ ኢኻ ትገብር እኮ። ታክቲክ ደኣ ኣብ መድፍዕ እንታይ ንገብር ነርና መስለካ? መድፍዕ ይብርትዕ ምሽ? እስኻ ክትኩሰሉ ከለኻ እሱ እውን ብብዝሒ ፅዋራት ስለ ዘለዎ ይትኩሰልካ እዩ። ሕጂ እንታይ ኢና ንገብር ንሕና መስለካ? ኣብታ ጥቓና እንድሕር ዓሊባ ኣይነቋርፅን ኢና ተኹሲ። ፅቕ ኢልካ ትትኩስ። ሕጂ ኣይረኸብኩምን ኢሉ ናበይ ይኸይድ መስለካ? ናብ ካልእ ትኩስ። ንሕና ግን እንድሕር ዝያዳ ኣብ ጥቓኹም ተቐሪባስ ዝያዳ ትትኩሱ። ኣብታ ጥቓ መታን ክርሕቕ ካባኹም። እወ፣ ከምኣ ኢኻ ትገብር። ኣባይ ኣለውን ማለት እንድሕር እዩ። ደኣ ኣስቅጥ ኣቢልካ ረኺቡካ ኣሎ ማለት እኮ እዩ። ክፈልጠካ እዩ። ሕጂ እታ ታክቲክ ብከምዚ እውን ታክቲክ ናይ ገዛ ርእስና ኢና ንገብር። ከም መድፋዕጅታት ኮይንና ከም መራሕቲ መሳርዕ ሲ ከምኡ ኢኻ ትገብር፣ ታክቲክ ትጥቀም ኢኻ። ኣብዛ ጥቓኻ ተዓሊቡ መሊሽካ ኢኻ ትንህር፣ መሊሽካ ትትኩሰሉ ትትኩሰሉ ኣይረኸብኮምን ኢሉ ስኻ ሰድድ። ብከምዚ ንጥቀመሉ ነርና። ኣብ ናይ ወቃው እዝ እውን ከቢድ ኩናት ነይሩ። ምድምሳስ ወቃው እዝ ክልተ ግዜ ተኻይዱ። ኣብኡ ተሳትፎ ነይርኩም? ውቃው እኳ ኣይነበርኩን። ውቃው ምድምሳስ ወቃው እዝ። ዋላ ናደው ከማን ኣነ ሓልሓል እየ ነይረ። ናይ ናደው እጂ ሓልሓል እየ ነይረ። ብሓልሓል ከዓ እቲ ናደው ምስ ፈረሰ ፈዓበት ንሕና ከዓ ብሓልሓል ብመለውሶ ብረሀይ ጌርና ክሳብ መንሽሙ በፂሕና ኢና። እቲ ኩናት ሲ ተኻይዱ ይካይድና ኢና። ሽዑ ኣነ ሕጂ መራሕ መስርዕ ኣለኹ። ናይ ናደው ኮይኑ መራሕ መስርዕ 122 ሒዘ ኣለኹ። ኣበይ ኣለኻ ሽዑ? ሽዑ ኣበይ ኣለኹ መስልካ? እቲ ካይተጀመረ ከሎ ማዓስከር ህይወት ትበሃል ሩባ ዓንስባ እየ ነይረ ኣነ። ካብ ማዓስከር ህይወት እቲ ኩናት ምስ ተጀመረ እናተተኮስና ምስ ከድና እንዳሃደመ ምስ ከደ እንዳ ክርቢት ዝብልዋ ኣላ ኣብዚ ኪኖ ገንፈሎም እንዳ ክርቢት እያ ትበሃል። ኣብኡ 122 ተኺልና ትወግእ ኣቢልና ክሳብ ፀባብ በፂሖም ነይሮም ንሕና። ንሕና 122 ስለ ዝኾንና ሕጂ ነተን መዳፍዕ ነተን ታንክታት እናተኮስካ ኢኻ ትኸይድ። ካብኡ ካብ እንዳ ክርቢት ንዝባን ሓልሓል ተቀይርና ካልኦት ቀይሮምና ዝባን ሓልሓል ይኸይድ ኣነ። ክሳብ ምምፃእ ናፅነት ኣበየ ናይ ኩናት ተሳቲፍካ ብድሕሪ እዚ ትብለኒ ዘላ? ፈንቅል እውን ብዙሕ ዓበይቲ ፍጻሜታት ነይሩ እንዲ ወይ ኣበይ ኣለኻ? ድሕሪ ናደው ማለትካ ድዩ? እዋ። ድሕሪ ናደው ደኣ ሓልሓል እንድየ እሞ ኣለይ ሓልሓል እየ ነይረ። ድሕሪ ንኣብነት ዳሕራይ ፈንቅል ተኻይዱ? ብድሕሪኡ ናበይ ከይድና መስለካ? ናደው ምስ ፈሽሉስ እዚ ናይ በዓል ናይ ባፅዕ 90ታት ምስ ጀመረ ግን ኣበይ ከይደ ኣነ? ንደቡብ እየ ተጠውየ፣ ንደቀ ምሓረ። ብትግራይ ጌርና ከምዚ ዝብለካ ብትግራይ ጌርና ንመንሽሙ ኢና ኣቲና። ብዓዲ ግራት ጌርና፣ ብዓዲ ቀይሕ ጌርና፣ ዓዲ ቀይሕ እንዳተኮብኮበ ምስ ከደ በዓል ሰገነይቲ ንደቀ ምሓረ ኢና ተፀጊዕና። ኣብኡ ሕጂ ኣነ 130 እየ ሒዘ ነይረ። 130 ሕጂ ድገርመካ ፋዕበት እዩ ምሽ ተታሒዙ። ኣብኣ ከለኹ ብቲ ሩባ ዓንሰባ ኣብኡ ከለና ኢና ሒዝና ንሕና። ኣብ ሩባ ዓንሰባ ዝመሃረና የለ ገለ የለ። ጥራይ እንታይ እቶም ናይ ፋዕበት ነበሩ ካብ በዓላቶም ባሕሪ ኮትኮት ዝረኸብዎ ምጥርናፍ ምዝርጋሕ እምበር ካልእ ዋላ ሓንቲ ይመሩኻን እዮም። ምክንያቱ እቲ ካርታ ርእስና ካርታ ምሁራት ኢና። እቲ ካልኩሌሽን ዝግበር ናይቲ ርሕቀት ናብ ማእዝን ምቕያር ናብ ገለገለ እዚ ኩሉ እዚታት ባዕልና ንሰርሖ ስለ ዝነበርና ፀገም ኣይረኸበናን። ኣብኡ ከለና ሒዝናዮ ኣይተማሃርናን። ሕጂ 130 ባዕልና ግን ሒዝና ነቲ ብረት ከመይ ገይሩ ዝሰርሕ ነስርሖ ነይርና። ኣብ ብደቡብ እንድሕር ነርኩም ኩናት ደቀ ምሓረ እውን? ደቀ ምሓረ ነይርና። ኣብኡ ተሳትፎ ከመይ ነይሩ? እታ መጀመርያ ዝፈሸለት ኣብኡ ነይረ። ስጋዕ እታ መወዳእታ ነይረ ኣነ። ከመይ ነይሩ ተራ ናይ ኣሃዱኹም? ኣሃዱ ዓብ ተራ ነይርዎ። ምክንያቱ መድፍዕ እንተደይህሉሲ ኣጋር ንበይኑ እንታይ ክገብሮ ይኽእል? መድፍዕ እንታይ ይጠቅም መስለካ? ንኣጋር ክሃርም ይኽእል፣ ንታንክታት ክሃርም ይኽእል፣ ነዚ ከቢድ ብረት ዝበሃል ከዓ ተቃውሞ ጌርካ ደው ኢኻ ተብሎ። 130 ሒዘ ስለ ዝነበርኩ ኣነ 130 ሒዘ ዋላ ሓንቲ ስታይ ኣይነበረን። ከም ዘይትኩሳ ኢና ንገብረን ነርና ነዘን ናይ ኣምሓራ። ስለዚ ኣብ ምምፃእ ናፅነት ብደቀ ምሓረ ኢኻ ኣቲኻ ማለት እዩ? ደቀ ምሓረ ኣትየ ኣነ። ደቀ ምሓረ ኣትየ። ኣጋጣሚ ግን ቀቅድሚ እታ ናይ ደቀ ምሓረ ናብ ቢኤም ተቐይረ ነይረ። 130 ክብደት ስለ ዘለዎ ናይ ሕቆ ከዓነ ድረሳዕኩልካ ኣብ ዒላ በርዒ ተሃሪመ ነይረ እንደ ናይ እምኒ ናይ ነፋሪት ኣብቲ ጥቃና ዓሊባሲ ኣይተዛረብኩላን ከማን መራ መስርዕ ከማን ኣይፈለጥን ድገርመካ። ሕቆ ሃሪማህኒ ነይራ እምኒ። ፍንጫል። ብሰንካ ሕጂ ትመፀኒ ነይራ። ፍንጫል እምኒ መፂሲ በጥ ኢልና ከለና ሃሪማትኒ ነይራ። ሽዑ ብሰንኪ ናቱ ሕጂ እዚ 130 85 ኪሎ እንድዩ። ኣብ ምስካም ሕጂ ይፅግመኒ ነይሩ። ሕጂ ኣነስ 130 ረብሪበ እየ ቀይሩኒ። ቁሩብ ፍኹስ ተበለስ ኣብቲ ቢኤም ኢለ ኣብ ቢኤም እየ ተቐይረ ነይረ። እዛ ናይ መወዳእታ ዳይ ደቀ ምሓረ ኣብ ቢኤም ነይረ። እቲ መጀመርታ ግን 130 ሒዘ ነይረ። ከምዚ ኢልና ኢና ሕጂ 130 ዓቢ ውፅኢት ዘለዎ እዩ። ቀሊል ኣይኮነን፣ ከቢድ እዩ። እታ ትገርመኒ ነበረት ግን ደቂ ኣንስትዮ ሲ ማዕረ እቲ ወዲ ተባዕታይ ነቲ 85። 85 ኪሎ ስከምኦ ነይረ። እዚኣ ትገርመኒ ነይራ። ጓል ኣንስተይቲ ሲ ቁሩብ ኣብቲ ሓይሊ ሲ ድኽም ዝበለት እያ ኢልና ምሽ ንሓስብ ነርና። ልዕሌና ከማን ንስከማ ነይረን። ኣብነት ሕጂ ግርማዊት ዝብልዋ ኣላ ኣብዚ ናይ ዞባ ማእከል ተቆጻጻሪ። በዓል እሳ፣ በዓል ግምጃ ዝብልወን፣ ብዙሓት ኮታ፣ በዓል ክራዝ ንብላ ነይራ፣ ለምለም ዝብልዋ በዓል ክራዝ ዝብልወን። ነዚ 130 ዝስከምኦ ነይረን። 85 ኪሎ ጓል ኣንስተይቲ ካበይ ናበይ እካ ተሰኪማቶ ትኸይድ? ኣብ ነቲ ብረት፣ ነቲ ቡምባ ክትኩዕት ከለኻ ማዕሬና ድኩዕታ ደቂ ኣንስትዮ ነይረናና። እዚ ኩሉ እዚ ንናጽነት ስለ ዝኾነ ሲ ደቂ ኣንስትዮና እውን ካባና ንላዕሊ እንተደይኮነን ካባና ንታሕቲ ይነበራን። ኣይነበራን። መድፋዓጅታት ከኣ ነይረናና። በዓል እዛ ግርማዊት ዝበሃል ሕጂ ምሂርናየን ከም ስርዓት ብረታት ከም ድሌተን ትኩሳ። ባዕላተን ከም ድሌተን ገብራ ነይረን እየን። ስለዚ ናጽነት መጺኡ ኣስመራ ምስ ኣተኻ? እወ። እዋ፣ ሽዑ ተወዲኡ እንድዩ? እቲ ስምዒት ከመይ ነይሩ? ብጣዕሚ እንታይ መግለጺ ዶ ክህልዎ ኢልካ ኢኻ? ሃስ ነዊሕ ዓመታት ኢኻ ልክዕ ከምቲ ተቓሊስካ። ህዝቢ ኢና ንዘልል ነይርና እኮ። ከምቲ ህዝቢ ዘሎ ምሽ ነይሩ ሆ እንዳበለ ዝዘልል። ሽዑ ኣነ ሕጂ ሰልፊ ግበሩ ምሽ ኢሎምና፣ እቲ መጀመርያ ዳኣተናሉ። ኣብ ቢኤም ተሰቒለ ሕጂ ኣብ ሰልፍታት ገይርና። ሕጂ ነቲ ህዝቢ ኢና ንሪኦ ነይርና። ማዕረ ክንደይ እዚ ህዝብና ንናጽነት ዝደልያ ነይሩሲ፣ ዋ፣ ገርመካ እዩ። ንሕና ኸዓ ተሓጒስና። ዝተቓለስናሉ ኣብ ሞያ ውዒሉ ዕላማና ምውቃዕና ናይ ብሓቂ ኢና ተሓጒስና። ዕላል ገድሊ ኣይውዳእን እዩ። ኣይውዳእን ዕላል እዩ። ተጋዳላይ ጾር ሃገር እዩ ተሸኪሙ፣ ከቢድ ስራሕ እዩ። ክሳብ ከቢድ ሕጂ እውን ዕረፍቲ ኣይነበረን። ክሳብ ሕጂ እውን ኣይዕረፈን ተጋዳላይ። ጸላኢ ዕረፍቲ ክሳብ ዝኸልኣካ ዕረፍቲ ክትህቦ የብልካን። ኣይዕረፈን ተጋዳላይ። ክትሪኦ ከለኻ ኣጠቓልል ኣቢልካ መንእሰይ ኤርትራ፣ ብፍላይ ከኣ እቲ ናትኩም ወለዶ ዝነበረ፣ እቲ ተጻዋርነቱ፣ ንኣብነት እታ 9 ዓመት ምርብራብሲ ብግዜ ክትሪኣ ከለኻ ነዋሕ እያ። እወ። ውሑዳት ከኣ ኣለዉ ከኣ። 9 ወርሒ እውን ክጽመም ዘይክእል ኣብ ኣገልግሎት እውን ኣሎ። እወ። ምስ ከምዚ ተሓሒዝካ ክትሪኦ ከለኻ፣ እቲ ናይ ቀደም ተጋዳላይን፣ እቲ ናይ ሕጂ ዋርሳይ ከኣ ወሪሱ እዩ። እወ። ግን ኣሎ ካብ ብሱል ጥረ ዝበሃል እሞ፣ እስከ እንታይ ክትብል ትደሊ? እዛ ሃገር ምስ ከምዚ መስዋእቲ፣ ምስ ከምዚ ድኻም። ሓደ ካብ 100 ሲ፣ ሓደ ካብ 100 እቲ ዕላማ ዘይርድኦስ ክህሉ ይኽእል እዩ። ካብ ደይ ምርዳእ ድጋገዩስ ክህሉ ይኽእሉ እዮም። ዝገርመካ ግን ኣነሲ እዚ ወራራት ከፍሽል ከለኹ ሓምሻይ ዙርያን ካልኣይ ዙርያን እየ ሒዘ ከይደ። እዞም ሓምሻይ ዙርያን ካልኣይ ዙርያን ናይ ብሓቂ ጀጋኑ ከም ደፍረና ሽዓ ኣነ ፈሊጠ። እዚ ናይ እግሪ መኻል ሕጂ እሳቶም እዮም ሒዞሞ ነይሮም እቲ ብረት ክትፈልጥ። ንሶም እዮም ዝሕዝዎ። ተጋዳላይስ ብዙሕ ኣይነበረናን። ሓደ ክልተ እዮም ነይሮም። እቶም ሓደ ክልተ ከዓኒ ብዙሕ ክስታይ ኣይኮነን። እቶም ምሁራት ዝበሃሉስ እቶም ሓምሻይ ዙርያን ካልኣይ ዙርያን እዮም ነይሮም። ናይ ብሓቂ ነቲ ብረት ልዕሌና ከማን ፈሊጦሞ። ተበልኩስ ምግናን ኣይኮነን። ሓቀ ባዕሎም እዮም ትኩሱ ነይሮም። ነይሮምና ሕጂ ረሲዐዮ እምበር በዓል ዳንኤል፣ በዓል ፋኑስ፣ እዚ ፋኑስ ዝበሃል እኳ ኣሎ፣ ስጋዕ ሕጂ ብቲ መካናይዝ። ብዙሓት ኮታስ፣ በዓል ጫዕሎ ዝበሃሉ ነይሮም። እዚኦም ሕጂ ሲ ምስ ኢልና ምህር ምስ ኣበልናዮም ኣብኡ ከለዉ ብረት ሒዞሞ። እቲ ዝኹሉ ደብዳብን ገለን ካልኣን ምጽዋር ከኣኒ ልዕሌና ከማን ንሳቶም ዝጻወሩ ኢኻ ክትብል ትኽእል። ናይ ብሓቂ ዋርሳይ ደኣ ወሪሾም እንድዮም ውራስ ደኣ። እታ ዋርሳይ ዝበላ እኮ መን ሽሙ? ዋርሳይ እያ። ናይ ብሓቂ ዋርሳይ። ወሪሾሞ እዮም። መካናይዝ ከኣ ሳለኦም እንዲ ደው ኢሉ ዘሎ እምበር ኣሎ ድዩ ደኣ? ንሕና ደኣ እኮ እኪልና ኢና፣ ዕድሜና እኪልና። መን ሒዝዎ ኣሎ? ንሳቶም እዮም፣ ዋርሳይ እዮም ሒዞምዎ ዘለዉ። ክበልዑ ከኣ ርኢኻ ኣይትፈልጥን። ካልኣይ ዙርያን ሓምሻይ ዙርያን ጥራይ ሒዘ ከይደ ኣነ። ንእግሪ መኸል ኣይትበል፣ ዋላ ናዛ ናይ ባድመ ዝኸድኩላ እታ ቀዳመይቲ ወራር፣ ክልቲኦም ንሶም እዮም ሒዘ ከይደ። ተጋደልትስ ኣይነበሩናን። ተጋደልቲ ፋሕ ስለ ዝበለት፣ ስለ ዝገፍዐ፣ ኣይ ስለ ዘይነበሩና፣ ኣነ ንሶም ሒዘ እየ ከይደ። መራሕቲ መሳርዕ ገለመለ ጥራሕ እዮም ነይሮም። መራሕቲ መሳርዕ ከማን ገሊኦም ዓቕሚ ዘይብሎም ብረታት ዘይፈልጡ ከማን ነይሮምኒ። መን እዩ ሒዝዎ ግን? እቶም ምሁራት 11 ክፍሊ፣ 12 ክፍሊ ስለ ዝነበሩ፣ ነቲ ንሕና ንገብሮ ነበርና ናይ ሜዳ፣ ካብኡ ንላዕሊ ከማን ተራቒቖምሉ ተበልኳስ ኣይጋነንን እዩ። ስለዚ ዋርሳይ ወሪሹ እዩ። ካብ ኩሉ ከኣኒ ደቂ ኣንስትዮ ከኣ በቃ ናይ ብሓቂ ኣነ ደመስግነን እሰን። ካብ መጀመርታ ክስለፍ ከለኹ ዕቑባ ትበሃል ነይራ። ዕቑባ ሃብተ፣ ሌተናል ኮሎኔል ዕቑባ ሃብተ ትበሃል ተሰዊኣ ሕጂ። ንሳ ሕጂ ምሳና እያ ነይራ። ኣብታ ጋንታና ስለ ዝነበረት ኣነ ትገርመኒ ነበረ። ዶሽካሲ ሰብኣይ እቲ ኣሎ ዝበሃል ሰብኣይ ዝስከሞ ነይሩ። እሳ ተሰኪማቶ ትኸይድ ነይራ። እሳ ተሰኪማቶ ነዚ ዶሽካ ትኸይድ ነይራ። ኣነ ሪኣ ነይረ። ሽዑ ንሕና ደቂ 20፣ ወዲ 20 እየ ነይረ ኣነ። ብዙሕ ክሳይ ኣይነበረኒ። ልምላመ ነይሩ ኸውን። ወዲ ገጠር ስለ ዝኾንኩ ካብቶም ከተማ ይሓይሽ። ከምኣ ግን ኣይረኣኹን ኣነ። ዶሽካ፣ እዚ ዓቢ ዶሽካ እዩ ነይሩ፣ ተሰኪማቶ ዕቑባ ሃብተ ትኸይድ ነይራ። ትምጥለካ ወረ፣ ካብዚ ክሳዶም ትምጥሎም ነይራ እሳ። ክሳብ መራሕ ሓይሊ በጺሓ ነይራ፣ መራሕ ሓይሊ ድያ መራሕቲ ወጠነኒ በጺሓ ነይራ እታ ዕቑባ ሃብተ። ተሰዊኣ ሕጂ። ኣብዚ ቀረባ ግዜ ተሰዊኣ። ብሕማም ተሰዊኣ። ሕጂ ከምኣ ዘይኮነ ብዙሓት ደቂ ኣንስትዮ ከማን ካባና ንላዕሊ ከም ዝነበራ እፈልጥ። ናይ ብሓቂ። ኣብ ኤርትራ ጀጋኑ እዮም። ብፍላይ ኣብቲ ውትድርና ኣብ መንጎ ወድን ጓልን ፍልልይ የለን። ሳምበር ተተማሂሩ ኩሉ ማዕረ እዩ ምክትል ዝመጽእ። መራሕ መስርዕ እንድያ ነይራ ንሳ። ልዕሊ እቲ ወዲ እኮ እያ ነይራ ንሳ። እሳ ልዕሊ እቲ ወዲ እያ ነይራ ክነግረካ። ዋላ ኣብዚ መካናይዝ እንዳ ሓሙሽተ እናገለ ኢልና ምስ ቀረብና እውን ከምዘን ድብለካ በዓል ግምጃ ዝብልወን ነይረን። ሓያላት። 130 ዝስከማ። በዓል ከዲጃ ኣደም ዝብልዋ ነይረ ስውእቲ እያ። ብዙሓት ነይረን ኮታ ከምዚታት ነይረን እየን። እዛ ዝብለካ ኣለኹ በዓል እዛ ግርማዊት ነይረን። ብዙሓት ነይረን ደቂ ኣንስትዮ። ስለዚ ጓል ኣንስተይቲ ከማን ልዕሊ እቲ ወዲ ተባዕታይ ተደይ ኮይና ትሕቲ ይኮነትን ነይራ ኣብ ቃልሲ። ናጽነት መጺኡ፣ ድሓር ከኣ ህይወትካ ኣሎ፣ ናብራ ሓዳር። እወ። ከመይ ይመስል ህይወትካ? ሓዳር ክንድቲ ኣይኮነን። ምኽንያቱ ኣብዚ እውን ተመርዕየ ሓደ ቆልዓ እዩ ጥዕና ዘይብሉ ኣለኒ፣ ወዲ 9 ዓመትን ገለን። ናይዚ ወደይ ወዲ 9 ዓመትን 7 ወርሕን እንዲ ገይሩ። እዚ ናይ ሓንጎል ጸገም እዩ ዘለዎ። ካብ ክፍጠር ከሎ እዩ፣ ኣይዛረብ፣ ባዕሉ ክበልዕ ኣይክእል፣ ክግልበጥ ኣይክእል። ባዕልና ኢና ክንግልብጦ ንውዕል ንሓድር። ኩሉ ነገር ዋላ ሓንቲ ካባና እዩ። እዚ ቁሩብ ጸገም ኣለኒ። እቲ ናብራ ሰንከልከል እንዳበልካ እዩ ዝኽየድ ዘሎ። ግን ብዓብዩ ንሕና እንታይ ኢና ንሪኦ? እቲ ህዝብና ናጽነት ምርካቡ፣ እፎይታ ምርካቡ ንሱ ጥራሕ ኢኻ ትርኢ። ካልእ ብዙሕ ኣብ መነባብሮስ ከምዚ እየ ክብለካ ኣይክእልን እየ። ኣምላኽ ይመስገን ደሓን እየ። ጽቡቕ፣ ሓደ ብህይወትና መዓልቲ መጺና ትርእየና ኣለኻ። እዚ ኩሉ ተቃሊስናስ ብህይወትና መጺናስ ደቂ ደቅና ርኢና። ኣረይ፣ ኣብ መወዳእታ፣ ኤርትራ እቲ ዘላቶ ስትራቴጂያዊ ቦታ ተጠማትዩ፣ ብፍላይ ከኣ ኣብ ደቡብ ከኣ ኩሉ ግዜ እያ ትጥመት። ናብዚ ወለዶ እዚ ከኣ በጺሓ ኣላ ኤርትራ ማለት እዩ። ግዜ ናጽነት ከቢድ ቃልሲ ወይ ጥምጥም ኣብ ብረታዊ ቃልሲ ተኻይዱ። ብድሕሪኡ ከኣ እዚ ናይ ወራራት ወያነ ምፍሻል ከኣ ንልኡላውነት ምውሓስ ከኣ ዋርሳይ መሰያታቱ ኮይኑ ከኣ ሃገር ኣውሒሱ። ሕጂ ከኣ ወዲ ዋርሳይ እዩ ወፊሩ ዘሎ እውን እንድሕር ርኢናዮ ማለት ንዓኹምሲ ደቂ ደቅኹም ማለት እዮም። እወ። እቲ ተጋዳላይ ግን ኣየዕረፈን። በቲ ዓቕሙ ከማን ኣብ ምምራሕን ምእላይን ከኣ ይሳተፍ ኣሎ ክሳብ ሕጂ። ምስዚ ተሓሒዝካ ንመንእሰይ እንታይ ክትብሎ ትደሊ? ማዕረ ክንደይ ክብርቲ ምዃና እዛ ሃገር፣ ማዕረ ክንደይ መስዋእቲ ድኻም ከም ዝሓለፋስ ብኣኣ ክንዛዝም። ብደይ ሃገር ክብረት የለን። ሃገር እንድሕር ሃልያ ኢኻ ህላወ ኢኻ። ስለዚ ብዘይ ሃገር ክብረት እንድሕር ደየልዩ፣ እቲ ንውሉድ ወለዶታት ዝመጽእ ዘሎ ተወራረስ ክወርሶ ከም ዘለዎ፣ ታሪኹ ከኣ ክፈልጥ ኣለዎ። ኣነ እታ ትገርመኒ እኮ፣ ካባና ንላዕሊ ታሪኽ ዝነበረ ናይ ሜዳ ክገልጹ ዝኽእሉ ሰባት ከለዉ እኳ እዮም ዘይገለጽዎ ዘለዉ። ንሕና፣ ኣነ ዓቕሚ የብለይን፣ ናይ ምግላጽ ክእለት የብለይን። ዋላ ኣፍልጦ እንተሃለወኒ ክገልጾ ኣይክእልን። ስለምንታይ ዘይገልጹ ዝብል ኣረኣእያ ኣለኒ ኣነ። ስለምንታይ ዘይገልጹ? እቲ ታሪኽሲ ትምህርቲ ኮይኑ፣ እዚ ዝመጽእ ወለዶ ትምህርቲ እንድዩ። ስለምንታይ ዘይገልጽዎ ዝብል ኣረኣእያ እዩ ዘለና ኣነ። ምሕላፍ እውን ኣሎ። ኣለዉ፣ ክገልጹ ዝኽእሉ ኣለዉ። ሕጂ ካባና ንላዕሊ ሕጂ በዓል ሰሎሞን ባርያ ኣለዉ። ሕጂ በዓል ሰሎሞን ባርያ ታሪኽ ጽቡቕ ገይሩ እዩ ክገልጽ ዝኽእል። ግን ስጋብ ሕጂ ኣይገለጹን ኣለዉ። እቲ ዝነበረ ኣውኣድ ዝወዓለ ነቲ ታሪኽ ክገልጾ ክኽእል ከሎ ግን መልክዕ ኣለዎ፣ ኣፍልጦ ኣለዎ። መካናይዝካ ክጽዋዕ ኣለዎ። ሽረሲ መን እዩ ቢኤም ኣቃጺሉ? መን እዩ መራሕ መስርዕ ነይሩ? መን እዩ ኸ ነቲ ብረት ዝመርሖ ነይሩ? ኣነ እንደ መራሕ መስርዕ ነይረ። እቲ ሓቂ እቲ ኣብኣ ዝወዓለ ነቲ ታሪኽ ክገልጾ ከሎ ክሳይ ይገብር። እምበር ኣነ እዛ ናይ ወያነ ኣጉያትኒ እያ። ሓንቲ ገበሩን ኣብ መወዳእታ እዮም መጺኦም ኢሎም። ኣብ መወዳእታ ኣይኮናን። ምስ ኣበየቶም ታባ ወየና ጽንዕት ኢና መጺና ንሕና። ካብ ሓልሓል እናጎየና ብሓንቲ መዓልቲ ብሓንቲ ለይቲ ሽረ ኣቲና ኢና ኣጥቂዕናያ። 122 ኣሎ። ተሰውኡና ኣለዉ። በዓል ወዲ ኣርባዕተ መራሕ ሓይሊ ተሰዊኦምና እኮ እዮም። መስዋእቲ እኮ ነይሩ እዩ። ታንክታት ተሰውኡና ነይሮም። ታንክታት ከኣ ረጊጾም እዮም ኣትዮም። ነዚ ሕጂ ወያነ ብጥዕማ ገይራ ክትገልጾ ከላ ስለምንታይ ደይገልጽኡ ነበሩ? ኣለዉ እኮ ሓለፍትና ነበሩ። ኣይገለጽዎን ግን። ስለዚ ታሪኽና ውሉድ ወለዶ እንድሕር ደኣ ክወራረስ ኮይኑ ታሪኽ ዝነበረ ክገለጽ ኣለዎ። ዝነበረ ታሪኽ ክግለጽ ኣለዎ። የቐንየልና መጀር ኣብርሃም ገብረወልድ። እወ። ስለቲ ሰፊሕ ሓበሬታኻ፣ ስለቲ ህዝቢ ታሪኽ ክፈልጥ ኣለዎ፣ ታሪኽና ኸኣ ብዓቕምና ከነዘንቱ ኣለና ኢልካ ኸኣ ዕድሜና ኣኽቢርካ ስለ ዘዘንትኻልና፣ ዋላ እኳ ካብ ባሕሪ ብጭልፋ ይኹን ኣዚና ኢና ነመስግነካ። ክብረት ይሃበልና። ክቡራትን ክቡራን ተኸታተልትና፣ ምስ መጀር ኣብርሃም ገብረወልድ ናይ 78 ገዲም ተጋዳላይ ዘካየድናዮ ዕላል ኣብዚ ፈጺምና ኣለና። ስለ ምክትታልኩም ነመስግን። ሰላም። ዓባይ መሬት ጸዋሪት ኩሉ ዝረገጻ፣ ኩሉ ዝዝለላ ተዓንዲሉ፣ ዘዕርፈላ ተፈሲሁ፣ ዘዕልለላ ኣላ ረገላኹ፣ ኢሰያ ገዛና፣ ኣብ ሕልኩም መሬትኹ፣ ይቐጽል ኣሎና፣ ሃይ ካብ ጫፍ ክሳብ ጫፍ ዋልታኣና፣ ኣሃይ ጽላልና ተዓድና።